ሲሚንቶ ክንደይ ለውዓለ ሎማዓንቲ ተነጊረኩም ኣይትኣምኑኒ ብጭራሽ ማለት እዩ። ስለዚ ክንደይ ውዒላ ኣሎ ሎማዓንቲ ብጣዕሚ ኢኹም ትግረሙ። እስካዕ መወዳእታ ብቻ ተኸታተሉ። ብተወሳኺ እውን ናይ እምኒ ዋጋ ሎማዓንቲ ኣዳልየ ሒዘ መፂእ እኒኹ። ካብኡ ለለ ቴንዲኖ ክንደይ ውዒሉ፣ ሓሸዋ፣ ፀፀር፣ ካልኦት ካልኦት ንብረታት ለለ ክንደይ ለውዓለ ሎማዓንቲ ሙሉእ ዝኾነ ኢንፎርሜሽን ክህበኩም እየ ማለት እዩ። ስለዚ ላይክና 1000 ነእቲ፣ ኮሜንት ለለ ዝተሰማዐኩም ነገር ሓሳብ ኣስተያየትኩም ኩልኹም ኣብ ኮሜንት ጸሓፉሉ ኢኹም፣ ክሪኦ እየ ክምልሰልኩም እየ። ስለዚ ሰብስክራይብ ለ ናግበርና 11,000 ነእተ ማለት እዩ። ከዚ ቀጥታ ናብ ጉዳይ ክሓልፍ እየ። ንቐጽል። ሶኒ ስለ ዝኾነ ሎማዓንቲ ግዴታ ናይ ቴንዲኖ ዋጋ ሎማዓንቲ ናይ ቱርኪ ክንደይ ለውዓለ ግድን ክትሰምዕዎ እኒአኩም። ስለዚ ካብ በዓል ሸሞንተ ክንደይ ዝኾነ ጀሚረ ክነግረኩም እየ ማለት እዩ። ስለዚ በዓል ሸሞንተ ብ830 እናተሸጠ ይርከብ ቴንዲኖ ማለት እዩ ናይ ቱርኪ። በዓል 10 ለለ 1330፣ በዓል 10 1330፣ በዓል 12 እውን 1900፣ በዓል 12 1900፣ በዓል 14 እውን ንርኢ ተለና 2600፣ በዓል 14 2600፣ በዓል 16 ድማ ናብ መወዳእታ 3300 እናተሸጠ ይርከብ ማለት እዩ። እዚ እንታይ እዩ? ናይ ቱርኪ ቴንዲኖ ካብ በዓል ሸሞንተ ክሳብ 16 ለሎ ሓደ ብሓደ ለሎ ዕዳጋ እዩ ማለት እዩ። ምግዛእ ትደልዩ ሰባት ሃሊኹም ማንኛው ሰዓት መሪፅኹም ምድዋል ትኽእሉ ኢኹም። ምሳይ ተራኺብኩም ለሎ ዕዳጋ ትወስዱ ትኽእሉ ኢኹም ማለት እዩ። እዚ መስል ናይ ቱርኪ ቴንዲኖ ለሎ ዕዳጋ። ኸዚ ናብ ናይ ሲሚንቶ ዋጋ ንሕለፍ ማለት እዩ። ክንደይ ለውዓለ ሲሚንቶ ሎማዓንቲ ክነግረኩም ማለት እዩ። ቅድሚያ ግና ሓደ ነገር ኣብዚኣ ክብለኩም ይደሊ። እሱ ለታ እዩ ካብ 70 ካሬ ጀሚሩ ክሳብ ዝደለኹሞ ንድርጅት ንስራሕ ትደልዩ ሰባት ሃሊኹም ዝተፈላለዩ ቦታታት መማረፂ ኣብዚ ኸዚ ሰዓት ብጣዕሚ እናቐነሰ ዝርከብ ቦታ ንኢንቨስትመንት ትደልዩ ሰባት ሃሊኹም፣ ንመንበሪ ለለ ቦታታት ምግዛእ ትደልዩ ሰባት ሃሊኹም ብውሽጢ መስመር ደውሉለይ። ቆንጆ ዝኾነ መማረፂ ብልቐነሰ ዋጋ ማለት እዩ። ኣብዚ ኸዚ ሰዓት ገዛኢ እዩ ተሳኢኑ እምበይ ሸወጥቲ ብጣዕሚ ብዙሖም ስለለዉ ኩልኹም ምግዛእ ትደልዩ ሰባት ሃሊኹም ብውሽጢ መስመር ርኸቡኒ ማለት እዩ። ኸዚ ሲሚንቶ ሎማዓንቲ ዝወዓለሉ ዋጋ ቅድሚ ሰዓትና ድሕሪ ሰዓት ዝነበረ ዋጋ ብጣዕሚ ተፈላለዩ ውዒሉ ሎማዓንቲ። ካብ በሪ ካብ መሰቦ ካብ ባዕሉ ብጣዕሚ ከም ንቕንስ ትፈልጡ ኢኹም። ካብ መኪና ባዕሉ ክኾን ተሎ ካብ በሪ ማለት እዩ ልቐነስ ዕዳጋ ነይሩ ሎማዓንቲ ሶኒ ምስቲ ምዃኑ ማለት እዩ። ግን ኣብ ቸርቻሮ ሎማዓንቲ ዝነበረ ዕዳጋ ግን ብጣዕሚ ውስኽ ነበረ ወይ ድማ ክብር ለለ እዩ ነይሩ። ቅድሚ ሰዓት ዝነበረት ዕዳጋ ሎማዓንቲ ባዕላ ክንደይ ነይራ መስለኩም? 1540 ከባቢ ነይራ። 1540 ማለት እዩ። ሎማዓንቲ ኣብ ቸርቻሮ ወይ ድማ ኣብ ድኳናት እናተሸጠ ዝወዓለሉ ዋጋ ብ1540 እያ ነይራ። ግን ኣብቶም ናይ በሪ ነበረ ዕዳጋ ሎማዓንቲ ግን ከባቢ 1450 ከባቢ እናተሸጠ ውዒሉ ሎማዓንቲ። ግን ተኣየው እዚ ኩሉ ግዜ ካብ በሪ እተትገዝኡ ይለዓል ሓሸ ንዓኻትኩም። በተለይ ጉጅለ ኢልኩም ትመፁ ሰባት ሃሊኹም ወይ ክልተ ሰለስተ ኮንኩም ወይ ለለ ባዕለይ ክደራጀኩም ይኽእል እየ። ብውሽጢ መስመር 60 ኩንታል ትኹን 50 ኩንታል ትኹን 20 ኩንታል ትኹን ንእሽተይ ከይብልኩም ትእዛዝ ብውሽጢ መስመር ረኸቡኒ። ምስ ካልኦት ዝገዝኡ ሰባት ብሓደ ደሚረ ካብ በሪ ምግዛእ ትደልዩ ሰባት ምሳይ ይኹንኩም ተሃሊኹም ማለት እዩ። ብውሽጢ መስመር ረኸቡኒ። 20 ኩንታል ተሃሊኹም 60 ኩንታል ብሓደ ናኾን ምስቲ ካሊእ ሰብ ዝገዝእ ናይ ሚድያ ልከታተል ብሓደ ደሚረ ንገዝአልኩም ትሓስቡ ሰባት ተሃሊኹም ረኸቡኒ ብውሽጢ መስመር። ሲሚንቶ ክንዚኣ ኩንታል ኢልኩም ጸሓፉለይ እሞ ኣነ ብኣ መሰረት ምስ ካልኦት ሰባት ደሚረ ካብ በሪ ብዝቐነሰ ዋጋ ክገዝአልኩም እየ ማለት እዩ። ግን ሎማዓንቲ ብ1450 ዕዳጋ ውዒሉ ነይሩ ማለት እዩ። ስለዚ እዚ መስል ዘሎ ዕዳጋና ሲሚንቶ። ኸዚ ለለ ናብ እንታይ ንሓልፍ? ናብ ናይ ሓሸዋ ነቲ ፀፀር ክንደይ ዝወዓለ ሎማዓንቲ ክነግረኩም። ኩልኹም ብውሽጢ መስመር ምባል ይከኣል እዩ። ብዙሓት ሰባት ናይ እምኒ ዋጋ ክንደይ ዝወዓለ ንገረና ንገረና እናበልኩም ነይርኩም ብጣዕሚ ብውሽጢ መስመር ማለት እዩ። እምኒ ንብያጆ ኣብዚ ኸዚ ሰዓት ከባቢ 13,500 እኒኦ። ግን ፅባሕ ንግሆ ልገዝእ ሰብ ተኾይኑ ግን ብ13,000 ክህቦ እየ ልበለኒ ሰብ እኒኦ። ስለዚ 13,000 ማለት እዩ ዕዳጋ እኒኦ። እዚ ማለት እንታይ እዩ? ካብ ትራንስፖርት ወፃኢ ዝኾነ እዩ። ኩለኹም ምስ ትራንስፖርት ዲል ትብሉ ሰባት እኒኦኹም ብውሽጢ መስመር፣ ግን ካብ ትራንስፖርት ወፃኢ እዩ 13,000 እኒኦ ዕዳጋ ማለት እዩ። እዚ ማለት እቲ ጸሊም እምኒ ዝበሃል ብጣዕሚ ሓሪፍ ተመራጺ ዝኾነ እምኒ እኒኦ። እሱ ቆንጆ ዝበሃል እምኒ እኒኦ። ስለዚ ካብኡ ንምግዛእ 13,000 ዕዳጋ ሎማዓንቲ ናይ እምኒ እኒኦ ማለት እዩ። ሓሸዋ ለለ ኣብዚ ኸዚ ሰዓት እንዲህ እኒኦ ትልኹምኒ ሓሸዋ ብ55,000 በፂሑ እኒኦ ማለት እዩ። 55,000 ንሓደ ቢያጆ ሓሸዋ እቲ ቀይሕ ናተንቤን ልብለኩም ኩሉ ግዜ 55,000 ዕዳጋ ሎማዓንቲ ነይሩ ማለት እዩ። ጸጸር እውን ብተመሳሳሊ ብ47,000 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ንሓደ ቢያጆ መኪና ናይ ሲኖትራክ ማለት እዩ ተጻዒነን ተዳልያ እኒዋ። እሰን ንምግዛእ ሰባት ሃሊኹም በተለይ ኣብ መቐለ ዙርያ ትኾንኩም ብዙ ዋጋ ዝምርካብ ትኽእሉ ኢኹም። ግን ናይ ትራንስፖርት ውፅእ ለልኹም ካብ መቐለ ትኾንኩም ለለ ናይ ትራንስፖርት ህንደይ ከም ልኾን ጠያይቕና ብውሽጢ መስመር ረኸቡኒ፣ ጠያይቕና ህንደይ ከም ልኾነ ክነግረኩም እየ ማለት እዩ። ስለዚ እውን ካሊእ እውን ንሪኦ ኣብኡ ተለና ናይ ብሎኬት ዋጋ ክነግረኩም እሞ ፕሮግራምና ነጠቓልል ማለት እዩ። ብሎኬት ኣብዚ ኸዚ ሰዓት እናተሸጠሉ ዝርከብ ዋጋ በዓል 15 ተኾይኑ ብ35 ቅርሺ ሒሳብ እናተሸጠ ይርከብ። ብጣዕሚ ልቀያየር ኣሎ ናይ ብሎኬት ዋጋ ኣብዚ ሰሙን እዚ ምባል ይከኣል እዩ። ዓበይቲ ወሰኻት እናተገበረሉ ነይሩ። ብስሚንቶ ጉዳያት ብተፈላለዩ ነገራት ብጣዕሚ ወሲኹ ነይሩ። ግን ኣብዚ ሰዓት ግን ለለ ንእሽተይ ሲሚንቶ ፋብሪካ መሰቦ ብቲ ምጅማሩ ንእሽተይ ዋጋ ምቕናስ የርኢ ኣሎ ኸዚ ማለት እዩ። ስለዚ 35 ቅርሺ ሒሳብ ንሓደ ፍረ በዓል 15 እናተሸጠ ይርከብ ማለት እዩ። ኩለኹም ሰብ ገዛ ኣብዚኣ ተስተውዕልዋ ለለኩም። ኣብ መቐለ ዙርያ ብጣዕሚ ብዙሕ ናይ መምረቲ ቦታታት ስለለለዉ ካብ መሸጢ ናብ መሸጢ ለሎ ዕዳጋ ብጣዕሚ ኣፈላላይ እኒአዎ እዩ። ግን ኣነ ካብቶም ልፈልጦም ደንበኛ ልኾይኑ ዳሕና ቀኒሶም ክኾኑ ልኽእሉ ሰባት እየ ብዙሕ ዕዳጋ ዝነገርኩም ኣለኹ ማለት እዩ። መፂኹም ንዓይ ተናጊርኩምኒ ልሓሸ ዕዳጋ ትረኽቡ ስለ ትኽእሉ ካባየ ትጥቀሙ ልሓሸ ነገር ትረኽቡ ትኽእሉ ኢኹም። ስለዚ 35 ቅርሺ ሒሳብ ግን በዓል 15 እኒኣ ዕዳጋ እዚ ተሰሪሑ ልቐነ እዩ እምቢ ኣብ ካሊእ ቦታታት ቼክ ተገይርኩም ብጣዕሚ ወሰኽ ዓብዪ ዝኾነ ወሰኽ እኒኦ ማለት እዩ። ስለዚ 15 በዓል 15 ብዙሕ ዕዳጋ ለሎ 35 ቅርሺ ሒሳብ እያ። በዓል 20 ለሎ ኣብዚ ሰዓት እናተሸጠ ይርከብ ዋጋ 38 ቅርሺ ሒሳብ እናተሸጠ ይርከብ። በዓል 20 38 ቅርሺ ሒሳብ ንሓደ ፍረ እናተሸጠ ይርከብ ማለት እዩ። ስለዚ ምግዛእ ተሓሲኹም በዝሐን ዋላ 1000 ፍረ ክኾን ይኽእል እዩ። ካብኡ ንላዕሊ ተደሊኹም ለ ንእሽተይ ንሓፁር ብቻ ትደልዩ ሰባት ሃሊኹም ለ ንእስ ለላ ፕሮጀክት ሃሊኹም ምስ ካልኦት ሰባት ደሚረ ክገዛዘልኩም ስለ ዝኽእል ብቻ ንስኹም ብውሽጢ መስመር ክንዚኣ በዝሒ ብሎኬት ክንዚኣ በዝሒ ሲሚንቶ ኢልኩም ጠይቁኒ ማለት እዩ። ስለዚ ልሓሸ ዕዳጋታት ኣብዚ ሰዓት ዳሕና ይመስል ምስቲ ኩነታት ለሎ ዕዳጋታት ኣብዚ ሰዓት ገዚእኹም ተትጥቀሙ ልሓሸ እዩ። ሰሙን ካብ ሰሙን ለሎ ኣፈላላይ ብጣዕሚ ዓብዪ ዝኾነ ጋፕ እኒአዎ። ስለዚ ምግዛእ ትደልዩ ሰባት ሃሊኹም ኣብ ፕሮፋይለይ ስልኪ እኒኣትኩም እያ ኩሉ ግዜ ምልኩም ኣብ ኮሜንት ተስኢንኩሞ ኣብ ፕሮፋይለይ ስልኪ ከሚጠልኩም እየ። ብኣ መስመር ገይርኩም ብዋትሳፕ፣ ኢሞ፣ ቴሌግራም እኒአኹ እየ። ኣብ ማንኛው ሰዓት ምድዋል ትኽእሉ ኢኹም። ብቀጥታ ይኹን ዋላ ቴክስት ጎርለይ። ስለዚ ኣነ ክምልሰልኩም እየ ማለት እዩ። ስለዚ ሎሎ ዕዳጋና ሎማዓንቲ ግን እዚ ይመስል። ኣብ መወዳእታ ግን ለኩም ነገር ተሃልዩ ህዝለ ካብ 70 ካሬ ጀሚሩ 140፣ 200፣ 300 ካሬ ንድርጅት ለለ እስካብ 1000 ካሬ፣ 2000 ካሬ ልዕሊ ትደልዩ ሰባት ሃሊኹም ብውሽጢ መስመር ረኸቡኒ። ልሓሸ ዕዳጋ ከራኸብኩም ይኽእል እዩ ማለት እዩ። ኣብዚ ሰዓት ከም ዘለኩም ኣለኹ ሸዋጢ ብጣዕሚ ሃምጉድ እኒኦም ገዛ እዩ ተሳኢኑ ማለት እዩ። ስለዚ ኣብ ወፃኢ ዓዲ ዘለኹም ዳሕና ዓቕሚ ለለኩም ሰባት ተኾንኩም ለለ እዚ ፕሮግራም ትሪእዎ ኣለኹም ኢንቨስት ምግባር ኣብ መሬት ይኹን ኣብ ቦታታት ኩሉ ብጣዕሚ ኣዋጭ ነገር ስለዝኾነ ኩልኹም ብተኻእለ መጠን ገንዘብኩም ኣብ ባንኪ ከይኮነ ኣብ ከምዚ ዓይነት ቦታታት ኢንቨስት ትገብርዎ ልሓሸ ነገር ትጥቀሙ ትኽእሉ ኢኹም ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ናጋ ፕሮግራሚ ብሓድሽ ዝኾነ ፕሮግራም ተመሊሰ ክመፀኩም እየ። ኩልኹም ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ ማለት እዩ። ኣብ ናጋ እስካዕ ንራኸበኩም። ሰላም ንዓኻትኩም ደቂ ዓዲ። ኩሉ ግዜ ግን ናብ ፌስቡክ ናብ ቲክቶክ ለሎ ኣዕርኽትኩም ግን ብተኻእለ መጠን ሼር ግበሩ ኢኹም እዚ ኣካውንት ማለት እዩ። ይመችኹም። ቻው።